سعره لبن هرمات الكوكا بمعرف معرف قدا هزباي عم نفس مهرتي هاي كل قصون يوم توقفتي حجو قايد الزاني حلو وارستي هزباي هزباي وار مهرتي حجو قايد الزاني حلو وارستي رستي راحتنا الوبا دعوتها بتي بكرعات تمزل بنا سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنا يو لومون كم وترو أقدستن وانا ويانا نزبلنا يم زيناتاتن حبريتان حسنا لكم متسينا لنا كساب مغداتا مسانا كتسون حدما بخبر نقدمكم انبارنا يلو مارستي سفيت انتنا يكون كم وترو دما لايك مقبار سبورت مقبار دقف بمهب كساب مغداتا مسانا كتسونحو سبسكرايب قبرو دقفكم اي توحدو عمي قطنتنا أقدستنتنا كنركن فتنينا بقربيت ناز مزوز اللو قدايون ناب كل معزنات بزنقص عصلو زلو درجه نعود ما كنرينا سلازي مساي صنحو بلاكم يدلي مجمريا بزي አገዳሲ ፍጻሜ ከንጀምር ለከ ባህር አካል ያልሆኑ ማንኛውም ሀገር በባህሩ ላይ የባህር ኃይል እንዲያቋቁም አልፈቅድም አለች። ወደብ አልባ የሆነችው ኢትዮጵያ በቀይ ባህር የራሷን ወደብ ለማግኘትና የባህር ኃይል ለማቋቋም በሚል እንቅስቃሴ ላይ እንደምትገኝ የብልጽግና አገዛዝ ይናገራል። ግብጽ የቀይ ባህር አካል ያልሆነ ማንኛውም ሀገር በባህር ዙሪያ የሚያደርገውን ወታደራዊ እንቅስቃሴና የባህር ኃይል ለማቋቋም የሚደረግ ጥረት እንደማትቀበል ድጋሚ አስታውቃለች። የግብጽ የውጭ ጉዳይ ሚኒስትር ባደል አብዱላቲ የተመራ ልዑክ በፕሬዝዳንት ከኢሳያስ አፈወርቂ ጋር በአስመራ ውይይት ማድረጉን ተከትሎ ነው ይህ ዜና የተሰማው። በውይይቱ ሁለቱ ሀገራት የቀይ ባህርን ጨምሮ بحفشة أبزنتاينا نسمع زلنا أمونغو جبسن إيرتران استجبرت زمدنا أبي إثيوبيا أبدي سابا أبارات كيلو أو تفتير خمسة لون أكتيفيست نا إثيوبيا نا بدما بكل من قدي نتكونتات تتعقبلوا لجميعهم كمزة لون جبس دما حجري يكون بتدقق عمي كمزة قالت صوتو أبقى بحري زخون يكون بوتازي بالله حجر سراويتا يكون حيل بحري أبقى بحري نخل جبر بفسهم كمزة تفكد كم زكنو بلكم زلنا كلنا مجنا عند مسل سبالو نزياس كسمعوا بعلم زقبروا إثيوبيا زقبروا زيا أبوها ومكنوا أثيوبيا من بناء السد وسابوهم يملوا እንግዲህ እነዚህ ይላቸዋል በስድብ ነው የጀመረው እነዚህ እንስሳዎች ጅላጅሎች ማለቱ ነው በኢሊቱ ላይ በጣም ብዙ ጊዜ ያው ብዙ ተቃውሞ ያሰማል እነዚህ ሰዎች ይላል መጀመሪያ ኢትዮጵያን እንደፈለገች እንድትሆን ከፈቀዱ በኋላ ራሳቸው ሄደው ኢትዮጵያ ላይ በካርቱም ከአልበሽር ጋር ከዚህ ከኛ የቀድሞ ጠቅላይ ሚኒስትር ኃይለ ማርያም ደሳለኝ ክቡር ኃይለ ማርያም ደሳለኝ እና የአብዱል ፈታህ ሲሲ كم تري ود لهم انتهى تزربا مسيلكم نبحكي هاقداسي زربا ግብጻውያን ሚዲያ ናይ ግብጺ አበይት ጋዜጠኛታት እዮም ዞም ዛረቡ ዘለው ናይ ግብጺ እንታይ ዝብል ዘሎ ኣብ ልዕሊ ፖለቲካዊ ኢሊት ናቶም ዘለዎም ቅርሕንቲ እዮም ዝገልጹ ዘለው እንስሳታት ዝኾኑ ፖለቲካውያን መራሕቲ ናይ ግብጺ ኢትዮጵያ ኣብ ድሕሪት ዝገልጻ ምናልባት ግዜው ኢትዮጵያ በልሕ ካራ ኣብ ክሳድና ጠጠው ንኸተብል ጠጠው ኢሎም ዝረአዩን ዝኾነ ስጉምቲ ደይወስዱን እዮም እንታይ ትበልሕ ካራ ዝብሎ ዘሎ ነቲ ዲጋ ናይ ጌርድ ዝብሎ ዘሎ ኣባይ ዲጋ ክስራሕ ጥራይ ዘይኮነስ ቀዳማይ ግዜ ካልኣይ ግዜ ሳልሳይ ግዜ ራብዓይ ግዜ ሓምሻይ ግዜ ንኽምላእ ዝኾነ ስጉምቲ ደይወሰዱ
لنكن انتي لكم نيره نايتي حرشان مسنو ناي جبسي اديس ابا بتناي نايل بازنز بحال زنبره وعلا كم زتواردن جبسي زخونه يكون كتقبر كم زي تخل كم استرغاغصن اب جبسي زلو قطع دما ጥርዝ ዘይቡ ከም ዘሎ ይዝንገር ዘሎ ኢትዮጵያውያን enjoy ገብርዎ ኣለዉ which is really good actually this is good እዚ ዝገብርዎ ዘሎ ናይ ግብፂ ቁጥዐ ኣብቲ ዞባና ዝግበር ዘሎ ኩነታት ልዑል ኣስተዋፅኦ እዩ ዘለዎ ንኤርትራ ብፍላይ ኤርትራ ኣብ መንጎ ግብፅን ኢትዮጵያን ዘሎ ገይም ፅቡቅ ጌራ ክትጥቀመሉ ትኽእል እያ ኤርትራ ዝኾነ ይኹን ብዙሕ ዋጋ ከይከፈለት ካብዚ ዝለዓለ ረብሓ ክትረክብ ትኽእል ኤርትራ እያ ስምዕዋ ናይ ብሓቂ ዘገርም እዩ the game is changing ክበሃል ከሎ ኤርትራ ሰራዊታ ሓፍ ኣቢላ ወይ ውግእ ንክትውጅ ኣይኮነን ኤርትራ ፖለቲካዊ ፀወታ ጥራይ ዘድልያ ኣብዚ ፖለቲካዊ ፀወታ ከምኡ ድማ ወታደራዊ ምድላዋት ረይዎ ብዘጅ እንታይ ክብሉ እዮም እቶም ግብፂ ቁጥዐ ናይ ግብፂ ኣብዚ ጉዳይ ናይ ዝዲጋ እንታይ ከም ዝመስል ናይ ቀይ ባህር ተወሲኽካ ኣሎ ናብ ፅላለ ክኸይድ ከም ዝኽእል እዩ ዝገልጽ ማን ለማለት ነው ራሳቸው ፈርመው ወደው ፈቅደው ለኢትዮጵያ ይህንን ፍቃድ ከሰጡ በኋላ السد مرة واثنين ከዛ በኋላ ግድቡም አንዴም ሁለቴም ሶስቴም ያለ እስከ አምስት ጊዜ ድረስ እንዲሞሉ ዝም ብለው ካዩአቸውና ከፈቀዱላቸው በኋላ 3 و4 فاضي اعدلك لحد 5 و6 እንደው 5 6 ነው መሰለኝልና 5 በቃ ይበቃቸዋል ስለዚህ እስከ 5 ድረስ የህዳሴው ግድብ ሙሊት እስኪሄድ ድረስ ጠብቀው እና ምንም ሳይሉ ቆይተው لحد 5 وحطوا رقبتنا تحت اسنان العدو ከዛም የኛን እዩ እንግዲህ እንዴት እንደሚያዩ ግብፃውያን እንግዲህ እነዚህ ትላልቅ እንግዲህ ቢባሉ ጋዜጠኞች ናቸው መመርመር ያለባቸው የውሃውን ሂደት የቴክኒክ ነገር ያውም አንዳንድ ጋዜጠኞች ትልልቅ ይሁኑ የግድብ ጉዳይ ላይ አዋቂዎችን እየጠሩኮ በደንብኮ አናገሯቸዋል እና انتايو زرعي انتايوم زرعي زلو كلتيوم وغنات كنريم كلنا اب جبسي زلو قطعي ابت ميديا ناي جبسي ابتم غزيتنياتات حزب ناي جبسي زلو قطعي ولا ونت جنابنا انتاي نبل هنا ايثيوبياويان دايما دايلوم بزعبا غداي عصب كسمعكم هنا دايما دايلوم حصوت فبريقهم زي التاريخ صقاقينو من حزبهم كلا علو كتقوم خلو اكزاكت الجبساويان دما نت حزبهم ات بوليتيكاو كلاس نغداي ناي نيل مفتحين تزيغيرلو تقبلنا تاب جبس كركب كم زي كلن دقف كركب كم زي كلن ويون بقمت على التاريخ هايوم اتو بوليتيكاو كلاس ناي جبسي لعود سقطي زلو وانا قداي ناينيل مفتحي كقبرلو ازي قداي زي مفتحي ابتا ساين اللو زلو قداي فرديخون لهم ازي قداي زخون يخون مفتحي ابزي يرخبو اللو زلو قداي إثيوبيا بتوسخ بعصب تمسياتهم نفس قتلتين جبسي that's why دما ابي ايرتراز قبر زلو تبقسو اتو قداي نايك عب عارز بلو زلو إثيوبيا نجبس اويان برسنال زخوني أجاميزي وش تعود أجام الله قبل النيل كيف عرفت وسع كام تودينا يجيب جيم مالتي أسواي نزو كنا تاتزي نيرترا بقول لزك على إنك حجزو نيرترا سلزح حالي جاي كونس قديت الله مريج عوني بالله من نيرترا دايم حجاز مالت نعم نفس قتلتي نعم السوداني هونو አናገሯቸዋል ከግብጽ ከራሳቸው የሆኑ ሰዎች አናገሯቸው ምን አይነት እንደሆነ በጣም በቀላሉ አስረድተዋቸዋል ግን የፈለገ ቢሆን አቋማቸው አንዴ ሴትአፕ ስለተደረገ ፈጽሞ መልቀቅ የማይፈልጉት ነገር አሁን ላይ ኢትዮጵያ በማጀራታችን ላይ ቆማለች በቃ ጎሮሯችን ላይ ቢላዋ አስቀምጣለች እንደዚህ ነው ብሎ የሚገልጸው በቃ حطوا على رقبتنا እንታይ ብላለች ሰምዑ ኣለኹም ግብፃውያን ቶም ጋዜጠኛታት ነቶም ህዝብ እንታይ ኢሎም ይነግሮም ኣለዉ ይዝብል ዘሎ ግብፂ ኢትዮጵያ ኣብ ዝዋን እዚ ካራ ኣብ ጎሮሮና ቀሚጣ ከም ዘላ ጌርኩም ወሰድዎ ኢልዎ that's the point هذا سب كارب قررون تغير كالو عصب توسيخ كالو كلت كارب قررو خغير الكالو مالتي ስለዚህ ጉዳይ ናይ ኒል ንግብፃውያን ልክ ኢትዮጵያ ወሲዳቶ ዘላ ስጉም ትዲጋህን ወዶይና ቀሪብና ለና ክብሉ ከለው ኤሌክትሪክ ከፊሎም ገንዘብ መስጠው መሊሶም ካላይ ዲጋ ክንገብርና ክብሉ ወይውን ካለ መንጫጫታ ከንዕብየና ነትዲጋ ክብሉ ኢትዮጵያ ድማ ንግብፅ ድማ ኣብ ጎረሮና ካራ ቀሚጦም ኣለው ዝኾነ ይኹን ምንቅስቃሳት ናትና ድማ ክሓርዱና ይኽእሉ እዮም هذا ዝክነሱ بعصب ተመጽኦም ድማ ካልኣይ ካራ ማለት እዩ ሳልሳይ ካራ ውን ከውን ይኽእል that's why ናይ ግብፂ ናብ ኤርትራ ገጻ ኤርትራን ግብፅን ዘለዎን ዝምድና ኤርትራ ብዘይ ግብፅን ኢትዮጵያን መመካት ዓቕሚ ዘለዋ ሃገር እያ ታሪኻ ድማ ከምኡ ዘንጸባርቕ ንግብፂ ግን ዝኾነ ይኹን ኣብ ኤርትራ ከጋጥም ዝኽእል ስሕተት ብፍላይ ብወገን ዓሰብ ምስ ስትራቴጂካዊ ኣገዳስነት ናይ ባቤል መንደብ ዝኾነ ይኹን ብዓሰብ ከጋጥም ዝኽእል ጌጋ ንግብፂ ንጥፍኣትና ዝተወስደ ስጉምቲ ኢሎም እዮም ከኣምንዎ ምክንያቱ ስዊስ ካናል ብላዕሊ ትዛዓበየ ኣበርክቶ ዘለዎ ይኑ ቁጠባናቶም ስለዚ they cannot mess up
that's why ኤርትራ ዓቢ leverage ዘለዋ ኢትዮጵያውያን ድማ ሓፍኮፍ ዘብሎም ዘሎ አሞንጎ ግብፅን ኤርትራን ዘሎ ዝምድና ጽንሄና ንሪየና ስኪን የምንታረድበትን ቢላዋ ማጅራታችን ላይ ካስቀመጡ በኋላ جايين دلوقتي قال ايه يكتشفوا ان السد ورقه سياسيه للضغط علينا አሁን ተነስተው መጥተው ልክ የመስኖ ሚኒስትሩ ባደረገው የቃለ ምልልስ የወሰዱትን ቃል ነው አሁን የኢትዮጵያ ህዳሴ ግድብ የፖለቲካ ጫና ማሳደሪያ በቂ የሆነ እድልን የከፈተ ለኢትዮጵያ የተሰራ ግድብ ነው አሉን ይላል ስለዚህ የኢትዮጵያ ግድብ ማንኛውም ከዚህ በኋላ ግብጾች ኢትዮጵያ ላይ አደብ ሲያጡ ተው የምንልበት የሆነ በቂ የሆነ እቲ ሚኒስተር ናይቲ ግብፂ ኣብ ዝቐረባዋን ኢትዮጵያ ነቲ ዲጋ ፖለቲካዊ መሳርሒ ንግብፂ ንምድቋስን ንግብፂ ጨቢጣ ንምሓዝን ክትጥቀመሉ ምዃና ፖለቲከኛ ናቶም ናይቲ ሕርሻን መስኖን ገለን ዝበሃል ገሊጹ ነይሩ ሎሚ ተረዲኩም ጋዜጠኛታት ንሕና ቅድሚ ክንደይ ዓመታት ነጊርናኩም ኢና ዝደቀሰ ኢሊት ፖለቲካዊ ክላስ ናይ ግብፂ ግን ብፍጹም ስጉም ትወስድ ኣይከኣለን ሎሚ ካራ ኣብ ጎረሮና ከም ዝቕመጥ ክሳብ ዝቕመጥ ይጽበዩ ነይሮም ሕጂ ይዛረቡ ኣለዉ እዚ ኸ ተሪር ዝኾነ መረረ ኣብ ልዕሊ ፖለቲከኛታት ናይ ግብፂ ዝግበር ዘሎ ዘረባ ኢና ንሰምዕ ዘለና ነዛ ዘረባ እዚኣ እስከመ ተዛሪብዋ ነይሩ ቅድሚ 10 ዓመት ኣቢሉ ፕሬዚደንት ኢሳያስ መለስ ዜናዊ ነቲ ኩነታት ከበግሶ ከሎ ንግብፃውያን ንምብርካኽ እምበር ንኢትዮጵያውያን ንኽረብሕ ኢሉ ይኮነን ነዚ ዲጋ ዝሰርሕዎ ኢልዎም ስለዚ ኣብ ኤርትራ ዝመላለሱ ዘለዉ ቅድሚቶም ፖለቲከኛታት ናይ ግብፂ ዝያዳ ዝተረድኦ ፕሬዚደንት ናይ ኤርትራ ምዃኑ ስለ ዝፈልጡ እዮም ዳትስ ዋይ ድማ ናብ ኤርትራ ዝፅግዑ ዘለዉ ኤርትራ ነዚ ጉዳይ እዚ ብትክክል ትርድኦ ሃገር ምዃና ይርድኦም ስለ ዘሎ ምስ ኤርትራ ዝበለፀ ሽርክነት ክገብሩ እዮም ዝፍትኑ ኤርትራ ድማ እታ ኡንኮ ነታ ካለይቲ ተሪፋቶም ዘላ ናይ ቀይ ባሕሪ ሕቶ ከተውሕሰሎም ትኽእል ሃገር ስለ ዝኾነት እዮም ናብ ኤርትራ ዝያዳ ክፅጉዑ ዝኽእሉ ካለ ምርጫ እውን የብሎምን ገለገለ ሰባት ሕጂ እንታይ ይብሉ ኢትዮጵያ ብመንገዲ ኒል ንግብፂ ሕራይ ከተብሎም ከም ትኽእል የኣይ ንኢትዮጵያ ኣሚኖምሲ ሕራይ በቃ ማይ ክትበና ኢትዮጵያ ድሓን ብዓሰብ እተው ክብሉና ክብሉ እዮም ዝብሉ ኣደይ ስትቢት ኦር ስትቢት ኢትዮጵያውያን እዮም ከምኡ ኢሎም ኮሜንት ዝገብሩ ኢትዮጵያ ንግብፂ ክትእምና ትኽእል እያ ማይ ክንበኩም ኢና ኢላ ውዑል ክትፍርም ትኽእል እያ ውዑል ፈሪማ ዳ ይኮነት እንዲጋ ሰሪሓ ዘላ ንኣቢ ኣሕመድ ኣሚና ግብፂ የኣይ ሕራይ በቃ ንዓና ማይ በዚ ኒል ተገዲፍኩም ላሲ ዓሰብ ውሰዱ ክትብሎም ትኽእል እያ ኒል ንበዓሉ ጎረሮና ካራ ኣቲና ኣለና በሉ ብሓሰብ ተመፂዎም ኢትዮጵያ that's going to be a big problem ወላ ነቲ ዲጋ ሴርናዮ ኣለና ይንሰርሖና እንተኢሎም እውን እንተኾነ ዓሰብ ተዛዓበየ ፀገም ኢና ኣታቶ ስለዚ ናይ ኢትዮጵያ ናብ ኤርትራ ምምፃእ ማለት suicidal mission እዩ ግብፂ ድማ ነዚ ከተፍቅድ ኣይትኽእልን እያ ኤርትራ ኸ ክልቲኦም ክባልዑ ከሎም መንጎ መንገዳ ክትገብር ትኽእል እያ this is very strategic game ናይ ኤርትራ ማለት እዩ ስትራቴጂ ናይ ኤርትራ ድማ ኣብ ግብፂ ዝምርኮስ እዩ ልዕሊ ኩሉ ግን ናይ ኤርትራ ደስ ዝብለና ኣነ ፅቡቕ ነገር ግብፂ ክትሕግዘና ሳላ ግብፂ ናብ ኢትዮጵያ ክመክታ ዝብል ፖሊሲ ስለዘየለ ኤርትራ ብኤርትራ ኣይኮነን ሎሚ 98 ብሙሉእ ዓለም ኣንፃራ ከሎ ደው ኢላ ባሕርናታን ሓሰብናታን ዘውሓሰት ሃገር እያ ሕጂ እውን እንተኾነ ኢትዮጵያ ኣብይ ኣሕመድ ዘለዎ ኣቃውማ ኩሉ ሰብ ስለ ዝፈልጦ ንኤርትራ ግዜ ዳ ክበልዓላ ይኽእል ኣተኩሮ ዳ ክሰርቕ ይኽእል ፀገም ዳ ክፈጥር ይኽእል እሱ ትዝሕዝነኒ ክፋል እምበር ንኤርትራ ፀገም ክፈጥር ዝኽእል ኩነታት መጫኛ መስመር አግኝተናል ማለት ነው ይህንን መስኖ ሚኒስትሩ በቀደም ከትላንት ወዲያ በተረጎምኩት ፕሮግራም ነው ይሄን ያለው ስለዚህ አሁን እሱ ደግሞ ይህንን ይደግምልናል ማለት ነው بالمناسبة دي معلومة بديهية حذر منها كل العقلاء ይሄ እኮ ማንኛውም አይምሮ ባለቤት አሁን መስኖ ሚኒስትሩ ወይም የውሃና መስኖ ሚኒስትሩ ሃኒስ ወይሊም ገና የተረዳው አሁን አውቆ ኢትዮጵያ ይሰራች እስከዛሬ ድረስ እንዴት አልገባውም ነው የሚለው والخبراء في الري زي مثلا الوزير انفت زفنولنا مدقعتين ممكات تدالينا لنا قبل ኢታማዦር ሹም ሓይልታት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ ገሊጾም በኻርገጽ ድማ ግብፅን ኤርትራን ህጹጽ ዘተ ምቅያር አሰላልፍ ሓይልታት ኣብ ዘባቀርን አፍሪካን ከባቢታት ቀይሕ ባህርን ኣብ ኣስመራ ኣካይደን ኣለዋ ካብ ዝኾነ አንፈት ንዝመጽ መድቃዕቲ ክቃወም ዝኽእል ዓቕሚ ሓኒጽና ለና ክብልዮም ፊልድ ማርሻል ብርሃኑ ጁላ ተዛሪቡ ዘሎ ፊልድ ማርሻል ብርሃኑ ጁላ ሰራዊቱ ኣብ ልዕሊ ሃገራዊ ረብሓታት ኢትዮጵያ ዝኾነ ይኹን መድቃዕቲ ካብ ዝኾነ ይኹን አንፈት ክምልስ ዝኽእል ዘተኣማምን መሓውር
ሃኒፅ ኣለኹ ኢሎም መበል 129 መዓልቲ ዓወት ኩናት ዓድዋ ዓወት ጸሊም ህዝቢ ብዝብል መሪሕ ቃል ኣብ ዝኽሪ ዓወት ዓድዋ ኣዲስ ኣበባ ተዘኪረሎም ፊልድ ማርሻል ብርሃኑ ጁላ ኣብ ተጋጣሚ ኣብ ዝሕለፈ መልእኽቲ ካብ ዓወት ዓድዋ ንምሃሮ ንሃገራዊ ረብሓ ኢትዮጵያ ዶም ምባል ዝበለው ኮይኖም ካብ ጀጋኑ ዓድዋ ናይ ዓወት ክብርታት ዝወረሰም ጅግና ሓይሊ ምክልኻልና ዝኾነ ይኹን መጥቃዕቲ ንምምካት ኣብዚ ሕዚ እዋን ኣብ ዘተኣማምን ብቕዓት እዩ ዘሎ ክብሉ ገሊፆም ዓድዋ ኢትዮጵያን ሃገሮም መግዛእቲ ክገብሩ ዝመፁ ሓይልታት ከም ዝሰዓሩን ዓወት ጸለምቲ ህዝብታት ንዓለም ከም ዝፍለጥ ብምግባርን ተስፋ መግዛእቲ ከም ዝሰበሩን እዩ ኣርእዩ ይብል እቲ ፊልድ ማርሻል ኦኬ እዚ ንሪኦ ዘለና ብክልተ ሰለስተ መንገዲ እውን ክትሪኦ ትኽእል ኢኻ ምክንያቱ ብዙሕ ዘረባ እውን ይዝረብ ስለ ዘሎ ኣብዚ እውን ተወሳኺ ዝብልዎ ዘለዉ ብወታደራዊ ብኩሉ ድልውነት ከም ዘለዎ ናይ ዓድዋ ዳርጋ ሐውሲ ናይ ኩናት መፈራርህ እውን ያውቁታል ስለሚያውቁትም በቻሉት አማራጭ ሁሉ ይሸሹታል ለሰላማዊ አማራጭ አስፈላጊውን ሁሉ ያደርጋሉ አንዳንድ ጊዜም ለሰላም ሲሉ ካስፈላጊው በላይም ያደርጋሉ ይህንን ሁሉ ገፍተው የሚመጣ ጠላት ሲገጥማቸው ግን ለሰላም ሲሉ ዘምተው ለሰላም ሲሉ ያሸንፋሉ የአድዋ ዘመቻም እንደዚሁ ነው የወራሪው የኢጣሊያ ጦር ወደ ጦርነት እንዳይገባ ተለምኗል የሰላም አማራጮች ቀርበውለታል ኩራትና ትዕቢት ሕጅንታይ ዝብል ዘሎ እቲ ናይ ኢትዮጵያ ታሪክ ብምክንያት ናይ ዓድዋ ዝተጠቀመ ኩነታት እንተሎ እንታይ ዝብል ዘሎ ኣብይ ኣሕመድ መልእኽትናቱ እዮም ዝብልዎ ዘለው ብዛዕባ ካብ ናይ ዓድዋ ኩናት እንመሃሮ ነገር እንተሎ መብዛሕትኡ ግዜ ኢትዮጵያ ዓቃል ሃገር ምዃናን ንጥልያን ድማ ግደፍ ንኩናት ሰላም ኢና እንደሊ ኩናት ናይ እንደልና ኢሎም እናለመንዎ ከለዉ ኣብዩ ንኩናት ከም ዝጀመረን ኣብቲ ኩናት ድማ ከም ዝተሰዓረን ሕጂ እውን እንትኾነ ንዝኾነ ይኹን ንኢትዮጵያ ዝቀሳቅስ ሓይሊ ሰላም ኢና እንደሊና ንብሎ ዘለና እቲ ምቅስቃስ ክቅፅል ከሎ ግን ስጉምቲ ክንወስድ ኢና ኣብቲ ኩናት ድማ ክንስዕር ኢና ዝብል ዝውር ኢልካ እንድሕር ኣንቢብካዮ ናብ ኤርትራ ዘቕንዕ ዘረባ እዩ ኤርትራ ዝኾነ ይኹን ምንቅስቃስ ገለ የብላን ግን ባዕሎም ዝፈጠርዎ ድራማ ኤርትራ ትደፍአና ኣላ ኤርትራ ንኩናት ትቀስቅሰና ኣላ ዝብል ዘረባ ብብዝሒ ይጥቀሙ ስለ ዘለው እቲ ዘረባ ንዑ ንመራጎድን ንዑ ከም ድራማ ንመስርሕን ዝጥቀምሉ ዘሎ ታክቲክ ኢና ንርኢ ዘለና ብሓፈሻ ኤርትራ ኣብዚ ኩነታት እዚ ነዚኣቶም ክጥምተሉ ትኽእል ኩነታት ኣይኮነን ዘሎ ንሳቶም ግን ብኩሉ መንገዲ ንኤርትራ ኣብ ምቅስቃስ እዮም ዝዋፈሩ ዘለው ኩሉ ሓይሎም ድማ ንኤርትራ ፕሮቮኬሽን ንኤርትራ ንምቅስቃስ ንኤርትራ ኩናት ደልላ ንምባል ዘየለ ነገር ኤርትራ ዝኾነ ናይ ኩናት ምልክት ዝኾነ ይኹን ምንቅስቃስ ናይ ኩናት ዘይገበረት ክነሳ ኤርትራ ንኩናት ትዳለላ ኤርትራ ክትሃርመና ትዳለላ ኤርትራ ትብገሳላ ኣብ መወዳእታ ድማ ናይ ኤርትራ ክዳን ዝወሰደ ዝተኸደነ ወታደር ሃሪምና ኢልካ እውን ድራማ ሰሪሕካ ኩናት ክጅምር ተተደልዩ እንተሎ ከምኡ ዓይነት ድራማ ክስራሕ ከም ዝኽእል ኢና ንርኢ ዘለና እዚ ከዓ ብኩሉ መንገዲ ናብ ኤርትራ ዘቕነየ ፖለቲካዊ ምንቅስቃሳት ንርኢ ኣለና ዳርጋ እቲ ሚድያ ፕሮፓጋንዳ ናይ ኣቢ ብኩሉ መንገዲ እዩ ብኩሉ ቋንቋታት ኢኻ ፈኒልና ዘሎ We must ask ourselves, how can the great Ethiopia, a nation of over 120 million people, remain landlocked while its historical port, Assab, sits just miles away, leased out to foreign hands? This is not just about geography, it's about sovereignty, it's about dignity, it's about correcting a historical betrayal that left Ethiopia disconnected from its natural gateway to the world. Ethiopia. Stay with me, hidden foreign interests keep Ethiopia. ሕጂ እንታይ እዮም ዝክገብሩ ነቲ ህዝቢ ንምልዕዓል ከመይ ጌርና ክንዲዚ ዓባይ ሃገር ዘለና ኣብ ደገ ባሕሪ ክንስእንኪ ኢልና እንታይ እዩ ነይሩ እቲ ድራማ እናበሉ ህወሓት ዝፈጠሮ ድራማ እዩ ነይሩ እናበሉ ብዙሕ ግዜ ዝጥቀምሉ ዘለዎ ታክቲክ እዩ መብዛሕትኡ ግዜ ነዚ ካርታታት ይደጋግምዎ እንታይ ክነግሮም ስለ ዝኽእል ኣብ መንጎ ዓሰብን ዛላንበሳን ዘሎ ፍልልይ እንተሪኦ እሞ ኢትዮጵያ መጥቃዕቲ ንክትገብር ኣይትኽእል እያ ዓቕምና እንታይ ክመስል ይኽእል ኣበይ ምንቅስቃሳት ክንገብር ንኽእል ዝብል ዘረባ ኢና ንርኢ ዘለና ክንደይ ግዜ ጠራዕራዕ ዘይበሉ ዓሰብ ክትከይድ ከለኻ ኤርትራ ናይ ግድን ኣይኮነን ብዓሰብ ክከላኸለካ ኣይርድኦም እዚኦም ባሃማ ስለ ዝኾኑ ንደርጊ ከኣልዮ ከሎ ካብ ዓሰብ ስለ ዘውፅኦ ይኮነን ስዒርዎ ኣዲስ ኣበባ እቲ ኣፍንጩ ኮራርምቲ ስለ ዘርገፈ ይስዒርዎ they don't understand እቲ ካርታ ጥራዮም ዝርዩ ዘሎ በዚ ከይድካ ንዓሰብ ቆራሪፅካ ክትሕዝ ትኽእል ኢኻ ሻዕብያ is not stupid ሚሊተሪ ስትራቴጂ ንሻዕብያ ክምሮ ዝኽእል የለን ቆሪፁ ኣዲስ ኣበባ ይክመፀካስ ኣበይ ተኣኪብካ ከም ዘለካ ፈልጠካ እዩ ዓሰብ እንድሕር ከይድካ ኣዲስ ኣበባ እትዩ ኩርስኻ ክምንጥለካ እዩ ሽዑ ኣብ ዓሰብ ኮፍ ኢልካ ተተኸላኺልካ ይኽርየካ እዩ So these people don't understand the ኩናት strategy. ንሶምታይ ዝረኣዮ ዛቀጣል ናይ ኤርትራ ተሪኻያ ብክልተ ሰለስተ ዝኻ ጀነራል ስብሓት ይፍለም እዩ ጀነራል ስብሓት ይፍለም ኣብ ገለ ዘረባይ ኢትዮጵያ ዝኽተልዎ ውግእ ናይ ቀደም ታሪክ ኩናት እዩ ኩናት በብዝሒ ህዝቢ ሰራዊት ኣኪብካ መፂኻ በዚ እንድሕር ኣቲኻዮም ኤርትራውያን ውሑዳት ስለ ዝኾነ ኣይክእሉኻን እዮም ሻዕብያኩም ይኮነን ኣካይዳናት ስልቲ ዘሎ ኣብዚ ጥዕመይ ድማ ዝሃርመካ ኣብ ተዋፅኦ ቦታ እዩ ዝዋጋእካ
ስለዚህ ንሳቶም እንታይ ክገብሩ ይኽእሉ ሻዕብያ ግን እንታይ ክገብር ይኽእል ክልተነ ነብሱ ዝኻለ ኣርእስታት እዩ ብፍላይ ድማ ኣብዚ ሕጂ ዘለዎ ኣቃውማ ሻዕብያ ማለት እዩ ንኢትዮጵያ ሓይሉ ኣብ ውሽጢ ኢትዮጵያ ስለ ዝረኣዮ ፅቡቅ ገይሩ እዩ ዝፈልጦ ተረድተ ስልጠናስ ወሲዱለይ ድሓርካ ናይ ትግራይ ሓይሊ ኣብ ውሽጢ ሓፂር ግዜ ዝቆመ ሃንደበት ዘይተወደበት ሓይሊ ኣበይ በፂሑ ነይሩ እዮም እዮም ስለዚ ሻዕብያ እንተዘይትሕኖ ነይሩ እዚ ኣብ ዝበሃል ዘሎ ጥራራዕ እውን ማይ ይመሃለወን ገለገለ ሰባት ኣለው ሻዕብያ ሽዑ ከትሕኖ ይነበሮን ዝብሉ ኖ ሻዕብያ ዘድሓኖም እቲ ህወሓት ተመሊሱ ሽግር ክፈጥር ምዃኑ ስለ ዝፈልጥዎ እዮም ንክልቲኦም ኣብቲ ኩነታት እቲ ግን ኣፀቢቖም ከም ዝዳኸሙ እዮም ገይሮሞ ንኩሎም ወገናት ናይ ኢትዮጵያ ከም ዝዳኸሙ ገይሮሞ ሻዕብያ ድማ ክዳኸሙ እዮም ዘልይዎም ነይሮም እዚ ሓደ ክስዕር ዘይኮነስ ክዳኸሙ ኣለዎም ስለዚ ሕጂ እውን እንተኾነ እቲ ተሃዲድን መናውራናቶም ገለገለ ካለው ንዖም ክሕጉሱ ኢሎም ዝሓፀሓዱ ዝገብርዎ ዘለው ብዙሕ ምዝራብ የድልዮን ኢትዮጵያ እንታይ ክትገብር ትኽእል ወራራት ክትገብሮ ትኽእል ሓያል ሃገር ስለ ዝኾነት ቁፅሪ ህዝቢ ስለ ዘለዋ ገለመለ እናተባሃለ መቸም መዓት ፈራዕራዕ ኢና ንሰምዕ ዘለና ብኢንተርነት ምርኣዩ ፅቡቕ ንኩሉ ግን መወዳታ ኢትዮጵያውያን እዚ ብጣዕሚ ዝሕጉሶም ሸር ይገብርዎ እዮም ከምዚ ጌርና ክንገብሮ ኢና ንሕና ንኤርትራ ጠቕላላ ክንጥርንፋ ንኽእል ኢና ዓሰብ ጥራይ ዘይኮነስ ንብሙሉእ ኤርትራ ንምጥርናፍ ዓቕሚ ኣለና ዝብል ፕሮፓጋንዳ ብተደጋጋሚ ኢና ንሪኦ ዘለና ኣገይን ንሪኦ ዘለና መድረኽ ቀሊል መድረኽ ከም ዘይኮነን ኤርትራ ግን ስትራቴጂካዊ ምርጫታት ዘለዎ ሃገር እያ ኣብዚ እዋን እዚ ነቲ ምርጫታት ኤርትራ ብኸመይ መንገዲ ክትጥቀመሉ እያ ከመይ ዓይነት ምንቅስቃስ ክትገብር ትኽእል ኣብ ከመይ ኩነታት ክትጥቀመሉ ትኽእል ካልኣርእሲ ክኸውን ግን ብቐረባ ምክትታልን ዕቱብ ዝኾነ ምዕዛብ ዘድልዮ ኩነታት ምዃኑ ግን ኩልና ክንግንዘቦ ይግባእ ፕሬዚደንት ነበር ሙላቱ ተሾመ ኣብ ጉዳይ ኤርትራ መብርሂ ፕሬዚደንት ነበር ሙላቱ ተሾመ ኣብ ጉዳይ ኤርትራ ዝገለጹ ሓሳብ ንመርገፂ መንግስቲ ኢትዮጵያ ዝውክል ከም ዘይኮነ ገሊጾም እቲ ሚኒስትሪ ኣብ ሚያንማር ዝርከቡ ኢትዮጵያውያን እውን ናብ ሃገሮም ንምምላስ ሕዝቡን ጻዕሪ የካይድ ከም ዘሎ ኣፍሊጦሎም ፕሬዚደንት ነበር ኣብ ጉዳይ ኤርትራ ዝገለጹ ሓሳብ መርገፂ መንግስቲ ዘንጸባርቕ ከም ዘይኮነን ሚኒስትሪ ጉዳያት ወጻኢ ሃገር ኣፍሊጦሎም ኣፈኛ ሚኒስትሪ ጉዳያት ወጻኢ ኢትዮጵያ ኣምባሳደር ነቢያት ጌታቸው ትማሊ ኣብ ዋናዊ ጉዳያት መሰረት ብምግባር ንጋዜጠኛት ኣብ ዝሃበ ቃል ፕሬዚደንት ነበር ኢትዮጵያ ዶክተር ሙላቱ ተሾመ ንኤርትራ ብዝምልከት ዘካፈሎ ጽሑፍ ብዝምልከት ብቐጥታ መብርሂ ብሎሎም እቲ ነበር ፕሬዚደንት ቅድሚ 2 ሰሙን ኣብ አልጀዚራ ኣብ ዘወፀ ጽሑፍ መንግስቲ ኢሳያስ ኣፈወርቂ ኣብ ሰሜን ኢትዮጵያ ካልእ ኩናት ንምልዓል ይንቀሳቐሰሎም ሕዚ ኣብ ምብራቕ ኣፍሪካ ሓዱሽ ግጭት ከይለዓል እንከላኸለሉ እዋን እዩ ብምባል ጽሒፍ ነይሮም ሚኒስትር ዜና ኤርትራ የማነ ገብረ መስቀል ድማ ፕሬዚደንት ኢትዮጵያ ነበር ዝዘርግሖ ጽሑፍ ብጥብቂ ነጺግዎም ኣምባሳደር ነቢያት ብዛዕባ አንቀጽ ፕሬዚደንት ነበር መልሲ መንግስቲ ኤርትራን ዘቕርበሉ ሕቶም ናይ ፕሬዚደንት ነበር ርእይቶ ውልቃዊ ርእይቶ እምበር መርገጽ መንግስቲ ኢትዮጵያ ኣይኮነን ክብል መልሲ ይብሎም እቲ ነበር ፕሬዚደንት ኣብ አልጀዚራ ኣብ ዘርግሖ ጽሑፍ ኩናት ትግራይ ከም ዕድል ተጠቂሙ ሰራዊቱ ናብቲ ክልል ሰይዱም ጥፍኣት ከስዕብ ከም ዝገበረም እቲ ኩናት ዘብቅዕ ስምምዕነት ፕሪቶሪያውን ፕሬዚደንት ኢሳያስ ዓብዪ ዕንቅፋት ከም ዝፈጠረሉ ገይሩ እዩ ቀሪፅዎ ብምባል ይገሊፆም ፕሬዚደንት ኢሳያስ ብግርጭት ኣቢሉ ጽልኡ የስፍሕ ስለዚህም ሰላም ንዕኡ ዕንቅፋት እዩ ብምባል እዩ ፕሬዚደንት ነበር ኢትዮጵያ ሙላቱ ተሾመ ገሊፅዎም እዚ ከምዚ እንከሎ ኣብ ትግራይ መወዳእታ ዘይብሉ ጎንፂ ክህልውን ይደልዩ ሻዕብያ ብምባል ይገሊፅዎም ምስቶም ብስምምዕነት ፕሪቶሪያ ሕጉሳ ዘይኮኑ ገለ መራሕቲ ወሓድ ድማ ይሰርሐሎ ብምባል እዮም ከሲሶም ነበር ፕሬዚደንት ኢትዮጵያ ማሕበረሰብ ዓለም ኣብ ልዕሊ ፕሬዚደንት ኢሳያስ ኣፈወርቂ ዲፕሎማስያዊ ፀቕጢ ክገበር ፀዊዖም ኣብ ኢትዮጵያ ዘሎ ፀገማት ዞባዊ ፀገም ምዃኑ እውን ገሊፅ እዮም ሚኒስትር ዜና ኤርትራ የማነ ገብረ መስቀል ነቲ ብዶክተር ሙላቱ ተሾመ ዝቐረበ ክሲ ምላሽ እንትህብ ኤርትራ ኣብ ቅርኒ ኣፍሪካ ሓዱሽ ግጭት ተልዕለላም ዝብል ክሲ ሓሶት ብምባል በቲ ልሙድ ኣረጊት ፋሽን ቀሪቡ ምንባሩ ክፍለጥ ይግባእ ክብል ሓቢሩ ነይሩ እዮም ርክብ ኢትዮጵያን ሶማልያን ኣብ ዝሕዝዋን ሓደ ካብቶም ኣብ መግለፂ ሚኒስትሪ ጉዳያት ወፃኢ ኢትዮጵያ ዝተለዓሉ ሕቶታት እዮም ነይሮም ቅድሚ ሓደ ዓመት ኣብ መንጎ ኢትዮጵያን ሶማሊላንድን ዝተኸተመ ስምምዕነት ብኸመይ ወፂኡ ወሃብ ቃል ሚኒስትሪ ጉዳያት ወፃኢ ኢትዮጵያ ነቢያት ጌታቸው ብቐጥታ መልሲ ከይሃበሉ ሓሊፎም ኢትዮጵያ ምስ ሶማልያ ዘለዋ ርክብን ምትሕባርን ንምዕባይ ከም ዝሰማምዐት ዝገለጸት ወሃብ ቃል ኢትዮጵያ ብመትከል መሃብን ምቕባልን ረብሓ ወደባታን ምዕዋት እትገብሮ ዘላ ጻዕሪም ኣይገደፎቶን ኢሎም ዘይሕጋውያን ደላሉ ተተሊሎም ናብ ታይላንድን ማይናማርን ከይዶም ኣብ ከቢድ ኩነታት ዝርከቡ ኢትዮጵያውያን ናብ ሃገሮም ንምምላስ ብኤምባሲታት ቶኪዮን ኒው ደልሂን ኣቢሉ ጻዕርታት ይቕጽሉ ከም ዘለውን እቲ ኣምባሳደር ገሊፆም እዚ ከምዚ ኢሉ እንከሎ ሶማልያ ንጎረቤት ሃገራ ኢትዮጵያ ናብ ወደብ ህንዳዊ ውቅያኖስ ይቕረታ እዚ ከምዚ ኢሉ እናሃለዎ ከሎ ካልእ ኣብ ሶሻል ሚድያ ዝዘውር ዘሎ ሓበሬታ ድማ ኣሎ ኩሉ ሰብ ክግንዘቦን ክፈልጦን ዘለዎ ንሱ ድማ ሓደ ኣገዳሲ ጽሑፍ ብኣንደርቃቸው ጽጌ ብዛዕባ ኩነታት ናይ ኢትዮጵያ ኣብ ከመይ ዝበለ ሓደጋ ወዲቓ ዘላ ሃገር ምዃና ዝገልጽ ኣገዳሲ ጽሑፍ ኣውፅኡ ከም ዘሎ ኢና ንርኢ እዚ ኸኣ
መቸም ንሳቶም ኤርትራ ክትወድቕ ኤርትራ ንክትእለ ኤርትራ ንክድምሰስ እንዲዩቲ ኩሉ ሓሳብን ፕላንን ትልምን ዘሎ ብወገኖም ንሶም ዝደልይዎ ዘለዉ ሓሳብ እውን ኤርትራ ንክትወድቕ ኤርትራ ንክትዳኸም ዝደሊን ዘበጋግስን ኩነታት ኢና ንርኢ ዘለና ግን ግዳ ሓቂ መን እዩ ክወድቕ ዝኽእል መን እዩ ክጠፍእ ዝኽእል ግን ኩልና ንፈልጦ እዩ እዚኣ ፅሕፍትናቱ ድማ ኢትዮጵያ ኣብ ፅምብል ናይ ዓድዋ ኣብ ዝገብርሉ ዘለዉ እታ እንኮ ንጥፍኣት ናብ ዩጎዝላቪያ ክትከውን እትኽእል ናብኡ ተምርሕ ዘላ ሃገር ምዃና ብዕምቆት ዝተንተነ ዓብይ ፖለቲከኛ ናይ ኢትዮጵያ እዩ ነይሩ እዚ ድማ እንታይ ዘርኢ ዓቢ ዝመርሖ ዘሎ መርሕነት ናይ ኢትዮጵያ ነታ ሃገር ኣብ ዝተፈላለየ ባእታታት ብኩሉ ነገር ከም ትናወፅን ከም ትባልዓን ይገብራ ስለ ዘሎ እታ ሃገር ናይ ግዜ ሕቶ እምበር ምፍርራሳ ዘይተርፍ ምዃኑ እዩ ዝገልጽ ስለዚ ንዓድዋ ክንስዕር ሓንቲ ዝገበርናዮ ነገር እንተሎ ሓድነት ናይ ህዝብና ኢትዮጵያውያን ብኩሉ መንገዲ ዘሎ ብሓደ ኮይኖም እዮም ስዕሮሞ ኣብ ግን ወላ እኳ ነቲ ናይ ዓድዋ ታክቲክ ክጥቀመሉ ነቲ ዓድዋ ብፍሉይ ክፅምብሎ እውን ዓበይቲ ኤግዚቢሽናት እውን ይገብር እንተሎ እንተቲ ኣብ ባይታ ዘሎ ግን ኢትዮጵያ ከም ሎሚ ተመቃቂላን ንክትፈርስ ዝቀረበትሉ ግዜ ግን ኣይነበረን ብምባል ነዊሕ ፅሑፍ እዩ ገሊፁ ርግፀኛ መብዛሕትኦም ከምዚ ክፅሕፍ ከሎ ፀረ ኢትዮጵያ እዩ ኤርትራ ዝለኣኸቶ እዩ ሻዕብያ ዝለኣኽዎ እዩ እናበሉ እዮም ዝጥቀምሉ ኣብ ባይታ ዘሎ እዩ ንሱ ዝዛረብ ዘሎ እቲ ፖለቲካል ሲናሪዮ ኣብ ሕጂ ዘሎ ongoing conflicts between Abiy Ahmed's regime and various rebel forces unlikely to have a decisive resolution ስለዚ እቲ ዘሎ ናይ ፋኖ ናይ ሸነ ናይ ካልኦት ኩላቶም ዝኾነ ይኹን መፍትሒ ክረክብ ኢልካ ክትዛረበሉ ትኽእል ነገር ኣይኮነን realistically there are only two probable outcomes. One is the overthrow of Abiy Ahmed by the force fighting him, leading into installation of a new regime. The other is a prolonged stalemate where no one emerges victorious, deepening Ethiopia's descent into chaos. So, እንታይ ዝብል ዘሎ ክልተ ምርጫ ይጥራይ ዘለዎ ኢትዮጵያ ነቶም ዘለዎ ዕጡቃት ጉጅለ ኣብ ክስዕሮም ዝኽእል ኩነታት ሓሊፉ እዩ ነዞም ዕጡቃት ጉጅለ ዓቢ ሰራዊቱ ክስዕረሉ ዝኽእል ዝነበረ ኩነታት ሓሊፉ ስለ ዝኾነ ሕጂ ክልተ ምርጫ እዩ ዘሎ ሓደ ካብቶም ዕጡቃት ጉጅለ ንዓቢ ኣዲስ ኣበባ ኣትዩ ፈንቂሉ ንከኣልዮ እሞ ነቲ ስርዓት ክቕይሮ ካልኣይ ድማ ንሓዋሩ ዝቕፅል ኩናት ማለት እዩ ከምዚ ዘለዎ ዕግርግር ምክንያቱ ካብቲ ክጠፍኡሉ ዝኽእሉ ንኣብነት ፋኖ እንተወሲድካ ተራ ውድብ ዝነበረ ናብ ሓደ ዓብይ ወታደራዊ ብሎክ ኣብ ዝቕየረሉ ዘሎ ደረጃ ኣብይ ኣሕመድ ሕጂ መፅኡ ከኣልዮ ዝኽእል ህዝቢ ኣምሓራ ድማ ኣመና ቅሒሩ ስለ ዘሎ እቲ ፅልኢ ኣብ ልዕሊ መንግስቲ ናይ ዓቢ ዘሎ ኣመና ስለ ዝዓበየ ናይ ፋኖ ቃልሲ ምናልባት ንኣዲስ ኣበባ ነይሩ እንድሕር ኢልና ኣብ ገለ ፖይንትን ተስፋ ቆሪፆም ንክልል ኣምሓራ ንምቁፅፃር ክዋጋእ ከም ዝኽእልን እሞ ንሓዋሩ ደባይ ኩናት ክገብር ከም ዝኽእል ናይ ኣምሓራ ከምኡ ዓይነት ብሎክ ተሪኦም ድማ እቲ ናይ ኦሮሞ ሸነ ድማ ተመሳሳሊ ናይ ዓፋር ከምኡ ናይ ሶማል ከምኡ ካልኦት ኩሎም ዕጡቃት ጉጅለም ድማ ነናቶም ቦታ ንምውሓስ ክፅዕሩ ከም ዝኽእሉን ኣብ ድማ ከምታ ዝገብራ ዘሎ ንኣዲስ ኣበባ ኮሪዶር ናልምዐ ኣብታ ኣዲስ ኣበባ ንጉስ ናይ ኣዲስ ኣበባ ኮይኑ ክተርፍ ከም ዝኽእል ትግራይ እውን ከምኡ እቲ ናይ TDF ወይ ናይ ትግራይ ፎርስስ ብፍላይ ናይ ደብረፅዮን ፋንክሽን ዝኽተሉ ዘሎ ኩነታት ተሪኻ ኣብ መወዳእታ ናበይ ገፁ ክወስድ ከም ዝኽእል ኢትዮጵያ ከም ሃገር ቆይማ ሓያል ሃገር ኮይና ዓቢ ዝሕበረ ሃገር ንክትከውን ዘሎ ተኽእሎ ዝነኣሰ ምዃኑ እዩ ዝንገር ዘሎ ስለዚ ንሳቶም ንኤርትራ ዝምነይዎ ዘሎ ኣብ መወዳእታ ተገምጢላ እዛ ስንዕንዕ ዝበለት ሃገር ኢትዮጵያ ንምብትታን ተኽእሎ ዝዓበየ ምዃኑን ናብ ዓሰብ ዘብሎም ዘሎ ድማ ኣብ ልቢ ብዙሓት ኢትዮጵያውያን ዘሎ ሕልሚ ስለ ዝኾነ እቲ ናይ ባሕሪ ብፍላይ ድማ ብኩሉ መንገዲ ኣብቲ ባሕሪ ክሳዕ ክንደይ ንቁጠባ ናቶም ከድሊ ምዃኑ ብዝተፈላለየ ካምፔይን እናገበሩ ይእትውሉ ስለ ዘሎ ነቲ ህዝቢ ነቲ ኣብ ደገ ባሕሪ ዝብል ሕልሚ ሸይጡ ናብ ኤርትራ ምፅኡ መፍትሒ ናይ ፀገሙ ክገብሮ ስለ ዝደለየ እዚ ድማ ታ እንኮ ሰባት ከሰፍሉላ ዘለዎም ዳርጋ ኤርትራውያን ድማ ብቐረባ ክንሰርሓላ ዘለና ኤርትራ ድሮ ምስ ግብፂ ትገብሮ ዘላ ምንቅስቃሳት ንዓቢ ግብረ መልሲ ክህብን ኢዱ ክስሕብን ነቲ ኣብ መንገዲ እቲ ናይ ቀደም ፕሬዚደንት ተዋሂቡ ዝነበረ ሓሳብ ኢዱ ክስሕብ ከም ዝጀመረ ርኢና ኣለና ውፅኢት ናይ ምንታይ ውፅኢት እንድሕር ኢልካ ድማ ኣብይ ኣሕመድ ኣብዚ እዋን እዚ በቲ ዝኸዶ ዘሎ ከዋፅኦ ስለ ዘይክእል እዩ ኣንፃር ኤርትራ ግን ሰፊሕ ዝኾነ ፕሮፓጋንዳ ዳርጋ ኤርትራ ንምድኻም ብኩሉ መንገዲ እዮም ዓጢቖም ዝሰርሑ ዘለዉ እዚኣ ድማ ኩሉ ሰብ ክግንዘብ ኣለዎ አቤት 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 ስለዚ ካብ ኤርትራ ዝወፅእ ቪድዮታት ከም ዝናገበሩ ትሪእዎ ዘለኹም ኤርትራን ኢትዮጵያን ኤርትራ ዳርጋ 100 ዓመት ድሕሪ ኢትዮጵያ ተሪፋላ ዝብል
أما عرفتي شدش شو عتشو ما أنت كم زعينة فيديو تاتينا نرزق لنا إزعجي تزعزن كفالو نبزع زبير ترى نزل عبد الجزولو كتن كفا خمسة غلي ردعني بحفشاقن كردعنا زلو إثيوبيا هنا ماركتين قبل التنت على وان بالعلينا إيرترا ما ماركتين إذا قدنا زي زخونة يخون حجر حما قدنا كم زلو كسلت كتكلم لك تايجن نساتهم نتي قال كفالنا إيرترا وعود بلوكسنا إيرترا نوصلوا بعيم زيادة كجماعة عوز في النزلوا إذا زماتهم إثيوبيا أنت يقبر له يكون بحفشاقن إيرترا كاونتر ناي مقبار أعمي كله خلاله منستر عبريتان إيرترا ويون إير تي في كونن كانوا قبر زلو إيرترا ناي ماركتينج تيم كان ليها كم زغل دقة أخول زخونا سبع لو إيرترا كوشت ترى يسبق سلتات كما تأنا زي كل زلو كم تزد اللمبر الزخا كب استفل عليه مع كانت إيرتراين بوشت عدو خينهم سبق زخونا كاونتس ولون ما بقسنا يتحبريتات راي انت تقبرني را إيرترا كاونتر كتقبر نزي بقليلو نكت عليهم قليل كبيد يكونن إذا جي إذا أدي سابا زر يوزر لو قصات بقليلو قدنا حرنت كونز غلي بقليلو قدنا حرنت كاب قدنا سمعتات قال ملت موز غنى قال نقر فكر كالو زو خوني يخون بلاسة كهانس كلا سجنتير كهانس كا أم حد سير بزي كونز غلي سلازي تزبير ترى كتنكا خلالو نساتهم مارشا بيدر يوم سلدي فلتيهم مارشا بيدي سلدينا برام حجي حدش لزخونا عطاتهم مرة يزقرمهم زلو كتنكا كن كلال لنا زي بالناس اللي زخونا يكونن إيرترا ماركت كتقبرو سلازي كالات كم تزد اللمبر سلازي بالنا يكونتن نابنت أبزي حنت فيديو وريدوم نيرم إيرترا سب كم زي بالله شرورو كم زبل تسرقيا بزعوك زي كريم زفتنو زي فيديو زي تراي مسرا هو وريدي تصفات تبكا تقودنا تاتنا إيرترا سب كم زلو حزبي إيرترا سب كم زي بالله زبل كوتس خلو كلا حسوتو سلو زغونيا ميلي زحل فزبالو نو أبي إثيوبيا زلو حزبي بقليلو كتشكو أتخلص بيه ترجعون له عند كاونتر أرجيومنت زي جيركا كاونتر فيديو تاتكوس تزكيلو تزبي سبب يبلوني لم يمكن حجون كتورارات كم دفن غيرهم انا تزبي سبب يبلهم كسراويت يبلهم وعد يكول حنت يبلكم قليلكا عندها رزقنا كايدان خبر يخلي سلازي كاونتر مقبارو صبغي إيرترا بتفطروا صبغت كتمايا اسمرا يكون كاله كتماتات صبغ زخنا اقاوم الله تراي نشتي صغاناتات يزليو نشتي صغاناتات ناي ريلي هوب منكس إيرترا قالك قدامنت كبنزي اي نو كاله برايوريتات كم زلو ግን it's important أقل نجار دمانتي زر أكفال نايت كتما قال نجار كتكبر لك تكلال لك نيوتيوبياويان كيش عرفونا قال يكونن كل جزء أنا عطاتهم زخون مزارع بعرس كرهبيهم it's okay زخون هاجرنا عالم أيكون نا أوروبا نا أفريقيا كتما يكون نا أوروبا كتما حماق بوتالو that's for sure راين تايو إيرترا دما أقل تسبق كودناتات ناتا راي سباقي كتوس خلوك تكلال لك نتزلوا بزح investment ولا يدلي كان يمسون كتودادر نعشت سجناتات جن يدلي كا سبزي نحناون ناتنا كنتات كمالس كنكلال لنا كالوت كنت يبلو دارجانا بإيرترا سجعنا بالكا صرفن مورزين كم لمود جرا كم لمود نتوسيد زلوا أبز خاسمعوهم أنا أتم سبات international audience ساعات أخم تلوزر لهم له كاونت أيلو من أوصى إذا ما أوروبا أمريكا نا إثيوبيا مكلاكي أفريسكم عدي ساباتكم بدحري تجاري حسكم اليوم تجاري تقولوا تعدي تفرسوا لهم تلا أنا أحدكم دقفكم وإثيوبيا كم تفرسوا لهم محاور أفريسكم نحن أجن أفوتنا عدي سابا مساتنا خن الرجا جاينا كم تقدم زجورنا يخين بيل تجراوي كودناي أو يلين من قرارات إتهم سبات كع كلهم حديهم دبلومات زاربون تمرحيو العالم من فرتشة سلذي عين فقد الكمون يلنا أمريكا سبيشال إنفوي بفتسو مدشاوي تأتوان حزب وارديهم نعم كلاكيا مسارع حسكم لما قال لكم كتملسون تخوينكم تعترفت إثيوبيا تعيقتكم هاي كم تقولوا نقرونا نزي يو دبلوماسينا بوليتيكانا سراويتنا بحالا يكن عبد باباينا خم نبل نيرنا بخنياتهم سراويت حزب تجراي بتخكل حزب انتو قوايو وخيركم كترسعوا واهم لتجراي سلازم لا نحنا كم ممكن كتب لي تخلن هذا شعب عتيس سلطان حزن كتب بدن بختبرها لك حرفات يبلناني جن عين الرجاء انت الكاجن أريد هاي غير كذا أمريكا ها حبوا بدرون يلوم وكيومنا هذه حزبنا نانتيل كاني تشعر فرحوه تحزبون زناد النازلود أي تقوايو
TDR بزي كوني تقمر زبل حدا عوية لبرجنا كورنر تغيركم سراويتو زي حزب زي نعرس እኮ ካብ ፀገም እዩ ፃምበር ተኸባቢ ግን ትምስ መስሓት ቆጽያ ሱዳን 12 ሚሊዮን ህዝቢ ዲስፕሌስ ኮይንኩም እንዲዮ ተማዓን ተወዝወልናኩም እዛ ኮይና ንሕልዎም ዘለና እዞም ኤክስትሪም ታሃትሎም አይሲስ ግዛን ኣይሓስውን ንትግራይ ካቱ በዝህዋኑ እዚ በር ቀረባይና ሱዳን ቀረባይና ንታሹም اوكي نغزل كبير كوينات نمجمار بوضحات حيلتات كم استعاقه تغاليصو عبت وجيت انتتاوي كوينات معراب التግራይ ህዝብ ንብረትን ትግራዋይ ተበሳቢሱ በኃይል አበ ኢድ ግፍዕኛታት ተርከብ معراب التግራይ حزه ድማ ብዝተፈላለየ ኩርናዓት ናይ معراب التግራይ حزه ድማ ብዝተፈላለየ ኩርናዓት ናይ ኩይናት መጀመሪት ንምግባር ይስራሕ ከም ዘሎ ተጋሊጽሎም كم زفلات معراب تግራይ በዘተፈላለየ ኩርናዓት ንትግራይ ዘዳቡ ክልል አምሓራ ሱዳንን ኤርትራን ዝኣመሰሉ ሃገራት እውን ብዝተፈላለየ መልክዓ ዝራብሑላ ቦታ ብምዃኑ ታሪኻዊ ትርስትን ጉልትን ትግራዋይ ብምዃኑን ተፈለጥ ሕዚ ግና ብሓይልታት ፀንተት ተወሪራ ህዝቢ ዕጫ ንሪኦ ዘለና እዚ ድራማታት ብወገን ትግራይ ዝብገስ ዘሎ ምስትውዓል ዘድልየ እዩ ብሓፈሻ ግን ሓንቲ እስከዚያ ምሳ እኳ ብቐጣይ ትኸይድን እያ ግን እስከዚያ እስከስምዕዋ ኢትዮጵያ መንግስትና ኤርትራ ንመንግስትና አብ አሕመድ ወና ኢትዮጵያ በ16 ዋጉ ዝኾነ ብረት አለቅሕዎ ነይሩ ማለት እዩ እዚ ገንዘብ እዚ ኻኒ ታውኪናት ቁርብተይ መስሃደት መንግስትና ኢትዮጵያ ከኸፍሎ ወይ ትዕደናቱ ከፍል ንመንግስትና ኤርትራ ነሳያት حساب ነይራ ማለት እዩ ግን ድሕሪቱ ኪናት ከምታ ኹላትና ዘራና አብ አሕመድ ታ ጉዳይ ኹላና መንግስቲ ወይ ሰራዊትና ኤርትራ ሰኪሟ ነታ ዕዳ ኻኒ ከይኸፈለ ጠሊሞ ስለዚ መንግስትና ኤርትራ ነዚያ ብሩሳ ቀሚጥዋ ነይሩ ማለት እዩ ስለዚህ እዚያ መርከብ እዚያ በትዙ ሁሉ ብረት ናታ እዚ ሁሉ ከቢድ አጽዋራት ናታ ድሮናት ናታ ምስራያ እንታም ሲላ ንሕና ንገድፋ ንኢትዮጵያ ትኸይድ ዘላ ዝያዳ መስፈለጠ እዚ ዝዓበ መኽነይታ ንዑ ነይሩ ነዚ መርከብ እዚአን ከይገድፈን ንኢትዮጵያ ከይትኸይድ ማለት እዩ ስለዚህ 16 ሚሊዮን ጥራይ ዝነበረት ዕጽፍ ናታ ዝኸውን ብረት ሒዝሎ ማለት እዩ መንግስትና ኤርትራ በዚያ ኻና ከምታ ዝበልኩም መንግስትና ኤርትራ ሰለስተ ጎል ንዓና ድሚዑሎ ቀዳመይቲ ነገር እዚ ብረት እዚ ንኢትዮጵያ ይኸይድ ነይሩ ኢትዮጵያ ኻና ከምቲ ኩላትና ንሪኦ ዘለና ነንብቦ ዘለና ዜናታት ንኩናት ምስ ኤርትራ ወይ አንጻር ኤርትራ ተሸባሸብ ያዘላ ወል ኢትዮጵያ ዕሪፋ ይትፈልጥን ካብ መጀመርያ ታሪኽ ሳብ ለማዓንቲ እዚያ ኢንሴኩሪቲ ዘላቶም ብዛዕባ ናይቲ ባሕሪ ወይ መንገዲ ናይ ባሕሪ ዘይምህላዎም ስኒን ኤርትራ በቃ ለይትን መዓልትን መሬት ወይ ባሕሪ ናይ ኤርትራ ወስዱ ለይትን መዓልትን ዮም ዝፍክሩ ለይትን መዓልትን ዮም زحسبوا مالتي سلازم خلاتنا نفلتينا كمون أبا أحمد بعد بكري دما كم تري ولا لهم تبغى زغنا حسابي زبزلو حق عايش تقاوم مخان سب سجى معي كونن مبزحته تقاومي نيرترا أبي يرترا بتهكل ديمقراطية فتحن كامس زك عام سب إثيوبيا تقبر زلام سراي أو قداي نيرترا تقدر سني زبل بس منقستي كي حبر خليجن إثيوبيا أم خنانن إثيوبيا تقبر زلام ماسكاتي دي فترة له إثيوبيا أبتحت أبي نتخذ زلام منقستي زتاك عجن سراي يرترا مخانو نتصريو أبزيات رايتا نقراتنا نا سرايت خيزلا بتوم سراي يرتران توم تقاوم تنيرم إيرتراونا زوجل سومن في اليوم أبزي خاطريو درفس أو انترفيو سمعني راسي إذا سلوا من الناس مرة أنت زي أتيس من دلا يلوز درفس أي تقرأ أي تقول درفس مستدرفت مسمع كواسيلكي أنا بقى توتال أيرو قصون دكاسي إن حديرة شعور سريحة قليل سلوا من برد حيزو أبتدفع نهلا وزر زي طفا زلو من اسي ازغن አረብቶት ሰውትን ህፃውን ተቆልጡን አብትልፋ መታን ኩሞቱስ ንሱ አበስ መራ ሆይ ድቃስ አቢው أنا نايز سبزي أنا بتعمل زجرمان نجار على فكورس أحواتين لك حتى نوتاتين أب تجراي مستدي في يوم زلوا قبل كخلون تايم خانور ردون ديجن أسمرك أتيه ناس مران تزي أتيسي أي تجراوين يلو نزفكر زلوا من دلاي ملأك كيدك أسك حدرسي قريموه of course يقرموه مغنياتو ناس مرك عطو لدعريهم تقر بيتز بس لزنبري أسمرك أتيز بالدرف من السمعة كل يرتراو دكاسينوه እዚኦም ሰባዚያቶም እንታይ ዕላማኦም ኢሉ ጉዳይ ናይ ዶብ ከም ዘይኮነ ሕልሞም ካብ ቀደም ነስመራመታው ንኤርትራ ምን ምቁፅፃር ምዃኑ ትሕልሙ ስለዝትርድኦ መብዛሕትኡ ሰብ ሕማቕ ተሰሚዑ ሚሳይላት ተኩሶም ከያኽሉ ነስመራ ክኣትዩ ዝብሉ ዘለዉ ሰባት መብዛሕትኡ ሰብ መብዛሕትኡ ኤርትራዊ ሕማቕ ከም ዝስምዖ ፍሉጥ እዩ መልኣከ ድማ ወዲ ህዝቢ ስለዝኾነ
امباركم يلكا ملسنا تدما مندلا يصبيك الله يلخا اندحر مسيخا كما يجر كم زلا هيكا تزاريبو مالتي እዚ ኸስከ እቲ ኣስመራ ከኣትዮ ዝበሎ ሕጉስ ወከበቀሲ ኤርትራዊ ደራፋይ መልሲ ብምሃቡ anyway ናይዚኦም ሰባት እዚኣቶም ነፂርልና እዩ ዘሎ ትመልእኽትናቶም ብሓፈሻ እቲ ጭዋ ህዝቢ ዝብልዎ ዝነበሩ ትግራይ ድማ ነቲ ኣብኡ ዝኣቱ ዘሎ ሰብ ከም ትሪእዎ ዘለኹም ኤልሳ ጭሩም ኣብ ፖስት ጌራቶ ዝነበረት እያ ሓንቲ ሰብ ካብ ኤርትራ ናብኡ ዝኣተወት ማለት እዩ 4,600 ክትከፍል ተገዲዳ ከም ዝኸፈለትን ናይ ባንኪ ሰነድ ከም ዘለዎም ብባንኪ ኢኻ ዝኸፈልቲ ዘሕፍር ክፋል ናቱ ስለዚ ኣብቲ ትግራይ እዚ ዓዲ ጭውነት ዶ ገለ ዶ ድብልዎ ዘለዉ እቲ ሂማን ትራፊክን ገበናት ብብዝሒ ድፍፀም ዘሎ እቶም ኣብኡ ዝኸዱ ዘለዉ ድማ እንታይ ከጋጥሞም ከም ዝኽእል ነዚ ንምሕባር ዝኣክል እየ ዝምፅዮ ዘለኹ የኣይ ንሳቶም ከከይዶም ኣብኡ ምሳቶም ከጣቅዑን ሽልማት ኣብቲ ምስተግቢ ተጋሩ ክወሃቡ ንሪኦም ኣለና ኣብቲ ዓዲ ዝፍፀም ዘሎ ሽፍትነት ድማ ናይ ብሓቂ ዘገርምን ደስ ዘመምን እዩ ግን again you cannot just ነዚ ነገራት እዚ ክንሪፖርት ጥራይና ክንገብሮ ንኽእል እምበር ክንቅይሮስ ኣይንኽእል ኢና ብምቕፃል ናብዚኣ ሓንቲ ቪድዮ ከሪአኩም እየ መንግስቲ ኤርትራ ብዛዕባ እዚ ሶሪ እዚኣ ኣይኮነትን ሓንቲ ሓሳብ ነይራ ፖስት ዝገብረልኩም እየ መንግስቲ ኤርትራ ብዝቐረባ ፖስት ዝገበራ ንነፍሲ ወከፍና እውን ተገድስ ሓበሬታ ስለ ዘለዋ እዚ ኩሉ ኣሜሪካ ንኣልሸባብ ሓጊስ ክዶ ገለ ደይል ክትቀፅዕና ዝነበርኪ ለንቀነ ኣሜሪካ ትሓቂ ከም ዘውፅአቶን ዩኤስኤድ ነዚ ኩሉ ግብረ ሽበራ ይሕግዝ ከም ዝነበረ ኤርትራ ድማ ክሳብ ሕጂ ብዘይግበሮ ተገበን ተቐፂዓ ጥራይ ዘይኮነስ ካብኡ ክንዲ ዝመሃሩ ሕጂ ድማ ኤሮፓን ጨናፍራታን በቲ መንገዲ ሂማን ራይትስ ዝበሃል ንኤርትራ ንምቕፃዕ ኣብ ኤርትራ ዘሎ ሽግር ንምግዳድ ይሰርሑ ከም ዘለውን ኤርትራ ትሪ ዝበለ ቅሬታ ብመንገዲ ሚኒስተር ሓበሬታ ናይ ሃገር ኤርትራ ኣቶ የማነ ገብረ መስቀል ኣገዳስ ሓበሬታ ኣነ ዝሓለፈኩም ኢለ ነይረ መንግስቲ ኤርትራ ድማ ንፅቡቅ ዝኾነ መልሲ ብምሃቡ ደስ ኢሉኒ ከምዚ ዓይነት መልሲ ከምዚ ዓይነት ሓበሬታ ድማ ልዑል ኣገዳስነት ዘለዎ ኮይኑ ይስማዓኒ ቢካዝ አንተ ደይ ተዛሪብካ ዝሰምዓካ ሰብ እውን ስለዘየለ ኣብዚ እዋን እዚ ከምዚ ዓይነት መልሲ ምሃብ ንኤርትራ ልዑል ኣገዳስነት ኣለዎ ካብ ብምቕፃል ኣብዚ ሓንቲ ኣብ ኤርትራ ገለ ካብተን ብሉፃት ደሴታት ዝበሃላ ቀጠልያ ደሴት ትበሃል ኣላ ግሪን ኣይላንድ ትበሃል ኣላ እዛ ቦታ እዚኣ ካብ ب10 دقيقة كاب ودب مصواع ناباكت بس كم تغل التوريزم زخون متشو بوتا كم زلوان يوزن الجرزلو سلذي اتوم تصبح نجو نماركتين تحسب زلهم نهوتيلات حسب زلهم كاب حج بلانكم ابي نيت دسيت كتصرحوا مخانكم ناخذ حسبوا زاكل حسابي مسكم له حبريتاي وهبكم له فم انفسترات بفلاي اب افريكا انفستيركم زلهم كاب حجي تبق صوتات نغت وزدو تصبح نجو تي كنتات مستخفته قدم كون سلازغل እቶም ዓቕሚ ዘለኩም ኣብ ሆቴል ኢንዱስትሪ ድማ ንቕድሚት ከይድኩም ዘለኹም እንሆ ፈረስ እንሆ ሜዳ ኣብ ፊትና ስዑድ ዓረቢ ዘሎ ብዙሕ ናይ ኢንዱስትሪ ቦታታት እዩ ዘሎ ስለዚ ናይ ቱሪዝም ቦታታት ይክሉ ስለዚ ካብ ሕጂ ኤርትራዊ ነዚ ኩነታት እዚ ንምጥቃም ክትጓየ ክትክእል ኣለካ የቐኒየልናቶም ከምዚ ገይሮም ነቲ ኩነታት ፀጋታት ናይ ኤርትራ ንቕድሚት እናምፁ ንህዝቢ ከፍልጡን ነቲ ህዝቢ ንቕድሚት ከይዱ ፅቡቕ ነገር ንክሓስብ ዝገብሩ ዘለውን ከምዚ ዓይነት ተበግሶታት ምናልባት ንገለገለ ህዝቢ ንኣሽቱ ስራሓት ንኣሽቱ ነገራት ክመስልዎ ይኽእሉ እዮም ግን ዓብ ትርጉም ዘለዎ ምዃኑ ምግንዛብ የድሊ ኣብ ዝሓለፈ እዚ ትሪእዎ ዘለኹም ኣብዚ ናይ ፈንቅል ዝግበር ዝነበረ ኩነታት ሆቴላት ውሒዱ ከም ዝነበረን ሰብ ዘርኢ ሰናይ ክዛረብ ከሎ ሰሚዐዮ ክሳብ ግንዳዕ ተመሊሱ ከም ዝነበረ ሰብ መደቀሲ ንክረክብ ኣብ ባፅዕ ሕፅረታት ነቲ ብዝሒ ናይቲ ሰብ ነጋዲ ናብ ፈንቅል ዝመፅእ ዘሎ ዝኣክል ከም ዘይነበረን ስለዚ ሓንቲ ነገር ክንገብራ ዘለና ነታ ፈንቅል ናይ 10 መዓልቲ ፌስቲቫል ክትግበረሉ ትኽእል መንገዲ ክንሓስብ ክንክእል ኣለና that's a very very important step ምክንያቱ ኣብ ሓደ ግዜ ክንዲ ዝኣክል ሰብ እንድሕር መፅኡ ባፅዕ ኣኮሞዴት ክትገብረ ከቢድ ክኸውን ይኽእል እዩ ስለዚ ሓደ እቲ ናይ ሆቴላት ግዝያዊ ሆቴላት እውን ከምዚ ብቴንዳታት ዝግበር ብዙሕ ተበግሶታት ክግበር ከም ዝኽእል መንግስቲ ክገብሮ ኢልካ ናብ መንግስቲ ምውዳቕ ማለት እዚ ስንፍና እዩ እቶም ሰብ ትካላትን ኢንቨስተራትን ንሳቶም እዮም ዝያዳ ክገብርዎ ዝኽእሉ ግን እቲ ፈንቅል ድማ ናይ 10 መዓልቲ ከምዚ ፌስቲቫል ዓይነት እንተዝኸውን ነይሩ ዝያዳ እቲ ሰብ ኣብትና ኸደ ምገበረ ነይሩ እዚኣ ከም ሓሳብ ንዓይ ስለ ዝመፀትኒ እያ ንእሽተይ ሓሳብ እያ ንዑደ ይሓስቡ ስለ ዝኾኑ ይኮኑን ይሓስብዎ እዮም 100% ነቲ ብደገ ዘሎ ሰብ ግን እቲ ሓሳባት ሓሳብ ክብደስ ስለ ዝብለኒ ኣነ ካብ ኩሉ ግዜ ነቐፌታ ሓሳባት ምሃብ እውን ደስ ስለ ዝብለኒ ኣነ እዚኣ እውን ተትግበር ደስ ዝብለኒ ናይ ሆፕ ዝመፅእ ዘሎ ፈንቅል ካብዚ ሕጂ ድማ ብዝበለፀ መንገዲ ኮይኑ ካብዚ ሕጂ ዝነበረ ነጋዲ ዝበፅሐ ሰብ ክነግዶ እቲ ሽዑ ዝነበረ ቪድዮታት ድማ ከምዚ መንገዲ ብዝበለፀ መንገዲ ተቐዲሑ
ኣብ ሚድያታት ነዚ ሚድያ ክብክሎ ነዚ ሚድያ ክዕብልሎ ድማ ትምኒተዩ ናይ ሎማ ኣርእስቲ ኣብዚ ክውድየ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ ናይ ሎማ ኣርእስቲ ኣብዚ ክንውድይና ኣብ ካልእ ክሳብ ንረኸብ ምዝያ ክገድፈኩም